ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎም ሰሉስ 28 ለካቲት ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኣብ ደቡባዊ ቀይሕ ባሕሪ ኣብ ምምልማል ስፖርታውያን ህጻናት ኣተኩሮ ክግበር ኣምባሳደር ዘመደ ተኽለ ጸዊዑ። ሚኒስትር ትምህርቲ መደባት ምጥፋእ መሃይምነት ዝምስገን ውጽኢት የመዝግብ ከም ዘሎ ገሊጹ። ኣብ ኣቑርደት ብጸባን ስጋን ዝኽሰቱ ተመሓላለፍቲ ሕማማት ንምግታእ ኣብ ዝሕግዙ ሜላታት ተዘትዩ። ሕቡራት ሃገራት ኣብ ክሊ ኣየር ምብራቓዊ ኮንጎ ከካይዶ ንዝጸንሐ ተልእኾታት ከም ዘወንዘፎ ሓቢሩ። ኤውሮጳዊ ሕብረትን ብሪጣንያን ኣብ ጉዳይ ሰሜን ኣየርላንድ ኣብ ስምምዕ ከም ዝበጽሑ ገሊጾም። ብራዚል መራኽብ ኲናት ኢራን ኣብ ማያዊ ግዝኣታ ክንቀሳቐሳ ምፍቃዳ ንኣሜሪካ ኣቖጢዑ። ናብ ዝርዝሩ ክንሰግር፣ ኣብ ዞባ ደቡባዊ ቀይሕ ባሕሪ ኣብ ህጻናት ዝቐንዐ መደባት ስፖርት ፍሉይ ኣተኩሮ ክወሃቦ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ጸዊዑ። ስፖርት ውሑስ ጥዕና እዩ ብዝብል ቴማ ብ26 ለካቲት ኣብ ከተማ ዓሰብ ኣብ ዝተኻየደ ሓምሻይ ጉባኤ ፌደሬሽናት ስፖርት ዞባ ኣብ ዘስምዖ ቃል ኣምባሳደር ዘመደ፣ ኩለን ፌደሬሽናት ንኹሉ ከባቢታት ዝባጻሕን ንህጻናት ብስፖርታዊ ስነ ምግባር ዝሃንጽን ንጥፈታት ክስእላን ከተግብራን ተማሕጺኑ። ኣብቲ ጉባኤ ጨንፈር ስፖርት ዞባ ደቡባዊ ቀይሕ ባሕሪ ኣብ ዝሓለፈ 8 ዓመታት ብደረጃ ዞባን ሃገርን ናይ ዝተኻየዱ ንጥፈታትን ውድድራትን ጸብጻብ ኣቕሪቡ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል ድማ፣ ንተራ ስፖርት ኣብ ምህናጽ ብስነ ምግባር ዝልለዩ መንእሰያት ብምጥቃስ፣ ዝካየዱ ስፖርታዊ መደባት ንምዕዋት ምምሕዳር ኣድላዪ ደገፍ ከም ዝገብር ኣረጋጊጹ። ኣብ መወዳእታ ጉባኤኛታት ንዝቕጽል 4 ዓመታት ዘገልግሉ ኣካየድቲ ፌደሬሽናት መሪጾም። ኣብ ፈለማ ናጽነት ኣስታት 80 ሚእታዊት ዝነበረ መጠን መሃይምነት ኣብ ሃገርና ኣብዚ እዋን እዚ ናብ 20 ሚእታዊት ወሪዱ ከም ዘሎ ጸብጻባት ሚኒስትሪ ትምህርቲ የነጽሩ። ንዝካየድ ዘሎ ጻዕርን ገስጋሱን ብዝምልከት ዮናታን ነዕብዮ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ፍርቱና ዓንዶም ከተቕርቦ እያ። ሃገርና መሃይምነት ንምጥፋእ ዝካየድ ዘሎ ውሁድ ጻዕሪ ዝምስገን ውጽኢት ይርከቦ ከም ዘሎ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ትምህርትን ዓበይትን ሜድያን ኣቶ ገብረዝጊ ድማም ሓቢሩ። ምስ ኤሪና ኣብ ዘካየዶ ቃለ መሕተት ኣቶ ገብረዝጊ፣ ኣብ ፈለማ ናጽነት 80 ሚእታዊት ዝነበረ መጠን መሃይማን ኣብዚ እዋን እዚ ናብ 20 ሚእታዊት ከም ዝወረደ ገሊጹ። ኣብ 2008 ኣብ ዝተገብረ መጽናዕቲ ናይ ምጣነ መሃይምነት ከም ዝወረደ፣ ከንብቡን ክጽሕፉን ዝኽእሉ ዜጋታት ናብ 67 ሚእታዊት ደይቡ ተረኺቡ። ኣብዚ ዝነበረ፣ ኣብ ዝቐጸለ እንደገና እቲ መደብ ብሓያል ወኒ ቀጺሉ። ኣብዚ እዋን እዚ እቲ መጠነ መሃይምነት ዘጥፈ ህዝቢ ወይ ከንብብን ክጽሕፍን ዝኽእል ህዝቢ መጠኑ 80 ሚእታዊት ክብ ኢሉ ኣሎ ማለት እዩ። እዚ ዓብይ ድፍኢት እዩ። ምናልባት ዝተርፈና ብዙሕ ኣሎ፣ ግን ዝምስገን ገስጋስ ኣርእዩ ኣሎ ኢልና ክንዛረብ ንኽእል። ኣብ 2022 ብዘይካ ኣብ ዞባ ማእከል፣ ኣብተን ካልኦት ዞባታት 88 ሚእታዊት ደቂ ኣንስትዮ ዝርከብኦም ዕድሚኦም ካብ 15 ዓመት ንላዕሊ ዝኾኑ ኣስታት 38,000 ዜጋታት ኣብ 925 መምሃሪ ማእከላትን ነቑጣታትን ትምህርቶም ከም እተኸታተሉን 78 ሚእታዊት ከም ዝዛዘሙን ድማ ኣብሪሁ። ንመደብ ዓርዮት ብዝምልከት ከኣ፣ ኣብቲ ግቡእ ናይ ምጅማር ትምህርቲ ዕድሚኦም ኣብ ከባቢኦም ዕድል ትምህርቲ ንዘይረኸቡ፣ ኣብ ክሊ ዕድመ 9 ክሳብ 14 ዓመት ንዘለዉ ቆልዑ ከም ዝወሃብ ጠቒሱ፣ ኣብ ዓመተ ትምህርቲ 2006 2007 ትሕቲ 600 ዝነበረ ቁጽሪ ተምሃሮ፣ ኣብ ዓመተ ትምህርቲ 2021 2022 ልዕሊ 22,000 ከም ዝበጽሐን 82 ሚእታዊት ትምህርቶም ብዓወት ከም ዛዘሙን ኣፍሊጡ። ኣብዚ ዓመት እዚ 22,899 ተመዝጊቦም፣ ካብዚኦም 82 ሚእታዊት ነቲ መደብ ብዓወት ዛዚሞም። እዚ መደብ ብ134 ደቂ ኣንስትዮ ብዝርከብኦም ብ1232 መምሃራን ተኻይዱ ወይ ተዋሂቡ። እዚ መደብ እዚ ብፍላይ ኣብ ኣርባዕተ ዞባታት ናይ ሃገርና እዩ ዝካየድ። እቲ ብዙሕ ዕድላት ከይረኸበ ዝጸንሐ ዞባታት ወይ ከባቢታት ናይ ዞባታት እዩ ዝካየድ። እዚ ዞባታት ጋሽ ባርካ፣ ዓንሰባ፣ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ዘጠቓለለ እዩ። ክጅመር ከሎ ብ568 እዩ ጀሚሩ። ኣብ መንጎ 2010 1587 ነይሩ። ሕጂ ኣብዚ ደረጃ እዚ ኸኣ 22,899 በጺሑ ኣሎ። ምጥፋእ መሃይምነትን መደብ ዓርዮትን ኣንቢብካን ጽሒፍካን ናይ ምኽኣል መበገሲ እምበር ናይ መወዳእታ ዕላማ ከም ዘይኮነ ዝሓበረ ኣቶ ገብረዝጌ፣ ናይ ትምህርቲ ዕድል ዘይረኽቡ ቆልዑን ዓበይትን ከይህልዉ ኩለን ኣካላት መንግስትን ሃገራውያን ማሕበራትን ኣበርክቶአን ከዕዝዛ ጸዊዑ። መደባት ምሸታዊ ትምህርቲ ንምብርባር ጻዕርታት ይካየድ ከም ዘሎ እውን ብተወሳኺ ሓቢሩ። ተሳታፍነት ተጠቀምቲ ኣዝዩ ድሩት እዩ ዘሎ። እዚ ክበራበር ከም ዘለዎ እዩ ና ስታይ ንገብር ዘለና። ኣብ ዓመተ 20፣ 21፣ 22 እቲ መጠን ተሳታፍነት ካብ ሓምሻይ ክፍሊ ክሳብ 11 ክፍሊ 2502 ተሳተፍቲ ጥራይ እዮም ነይሮም። እዚ ኣዝዩ ምስቲ ዘሎ ቁጽሪ ናይ ዕድል ክወሃቦ ዝጽበ ዘሎ ህዝቢ ኣዝዩ፣ ኣዝዩ፣ ኣዝዩ ትሑት እዩ። እቲ ተሳታፍነት ጥራይ ዘይኮነ፣ ደረጃ ምሕላፍን ምቁራጽን እውን፣ ምትራፍን ምቁራጽን እውን ኣዝዩ ዘሰክፍ እዩ። ብኽነት ኣለዎ እዚ መደብ እዚ። እቲ ምሸታዊ ትምህርቲ ጥራይ ኣብ ኣካደሚ ዘተኮረ ዘይኮነሲ፣ ኣብ ሞያታት፣ ኣብ ቴክኒካውን ሞያውን ስልጠናታት፣ ኣብ ላዕለዋይ ደረጃ ትምህርቲ ከይተረፈ ክኽፈት ክሰፍሕ ዘለዎ መደብ እዩ። እዚ ከምዚ ኢሉ እንከሎ፣ ምስ ክፍሊ ቴክኒካውን ሞያውን ትምህርቲ ብምውህሃድ፣ ንልዕሊ 3000 ጽጉማት ተምሃሮ ስልጠናታት ጽርበት ዕንጸይትን ሓጺንን፣ ስርሓት ካይላ፣ ማእለማን ላኻን፣ ከምኡ እውን ምግጥጣም ሻምብቆታት መስመር ማይን ካልእን ከም እተዋህበ እውን ገሊጹ። ኣብ መወዳእታ፣ ንዕማማት ትምህርታዊ ሜድያ ብዝምልከት ኣብ ዝሃቦ ሓበሬታ፣ እቲ ኣብ ሕርሻ፣ ጥዕናን ማሕበራዊ ኣስተምህሮን ዘተኮረ መደባት ብቋንቋታት ትግረን ትግርኛን ከም ዝፍኖ ኣነጺሩ። ኣብ ኣቑርደት ካብ እንስሳ ናብ ሰብ ዝመሓላለፉ ሕማማት ብሓፈሻ፣ ብውጽኢት ጸባን ስጋን ዝኽሰቱ ድማ ብፍላይ ንምግታእ ኣብ ዝሕግዙ ሜላታት ተዘትዩ። ኣብቲ ወከልቲ ህዝቢ፣ ሓረስቶት፣ ኣመሓደርቲ ከባብን ኣነባበርቲ ዓድን ዝተሳተፍዎ ርክብ፣ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ቴድሮስ ዘገርግሽ፣ ካብ እንስሳ ናብ ሰብ ዝመሓላለፉ ሕማማት ንምቁጽጻር፣ ሰብ ሞያ ሕርሻ ንዝወሃብ መምርሒታት ብግቡእ ከተግብሩን ኣፍልጦ ሓረስቶት ክብ ንምባል ክነጥፉን ኣተሓሳሲቡ። ክኢላታት ምቁጽጻር ቡቕልን ዘራእትን ብወገኖም፣ ንመኣዛዊ ትሕዝቶ ምቁር ድንሽ ብምጥቃስ፣ ሕብረተሰብ ኣብ ዕለታዊ መኣዱ ከዘውትሮ ምእንቲ፣ ምትሕብባር ኣመሓደርቲ ከባብን ኣነባበርቲ ዓድን ወሳኒ ምዃኑ ገሊጾም። ኣብ መወዳእታ፣ ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም፣ እቶትን እቶታውነትን ሓረስቶት ንምዕባይን ውሕስነት ጥዕና ሕብረተሰብ ንምርግጋጽን ኣብ ዝካየድ ዘሎ ጻዕሪ፣ ምምሕዳር ንኡስ ዞባ ኣቑርደት ዕቱብ ስጉምትታት ከም ዝወስድ ኣረጋጊጹ። ጨንፈር ሃማደኤ ዞባ ዓንሰባ፣ ምዕሩይ ተሳትፎ ደቂ ኣንስትዮ ኣብ መደባት ልምዓት ንምርግጋጽ ይሰርሕ ከም ዘሎ ሓቢሩ። ወኪል ኤሪና ቤትኤል ሰለሙን ብመልክዕ ጸብጻብ ንዘዳለወቶ ትሕዝቶ ጴጥሮስ መንግስ ከቕርቦ እዩ። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ዞባ ዓንሰባ፣ ምዕሩይ ተሳትፎ ደቂ ኣንስትዮ ኣብ ልምዓታዊ መደባት ንምድንፋዕ ኣብ 2022 ዘሰላሰሎ ስራሕ ዕዉት ምንባሩ ገሊጹ። ኣብቲ ጨንፈር ሓላፊት ፕሮጀክትታት ወይዘሮ ትርሓስ ንርኣዮ ምስ ኤሪና ኣብ ዘካየደቶ ቃለ መሕትት፣ ኣብ ሕርሻ ዝነጥፋ ደቂ ኣንስትዮ ጸገማት ንኸየጋጥመን ኣብ ዝተወሃሃደ ሜላ ምክልኻል ጸረ ባልዕ፣ ምፍዋስ ማይ ኩዖ፣ ምግራብን ምሕደራ መርዛማት ጓሓፋትን ዘተኮረ ኣስተምህሮታትን ስልጠናታትን ከም ተወደበለን፣ ውጽኢቱ ኣብ ምሕደራ ጸረ ባልዕ ድማ ዝምስገን ምንባሩ ኣብሪሃ። እዚ ቀንዲ ዕላምኡ ውሑስ ኣከባቢ ንምፍጣር እዩ ማለት እዩ። እዚ ባዮሎጂካል ባዮዳይቨርሲቲ፣ ኢኮሎጂካል ባዮዳይቨርሲቲ ዝብል ሃገራዊ መደብ ኮይኑ፣ ሕጂ ንሕና ኸዓ ሓደ ካብቲ መደባት ኣተግበርቲ ባይታ ዘለና ኢና ማለት እዩ። ሕጂ እቲ ዕላማ እንታይ እዩ? ውሑስ ኣከባቢ፣ ውሑስ ጥዑይ ሕብረተሰብ ንምፍጣር እዩ ማለት እዩ። ብዓቢኡ ከዓኒ እቲ ሃገራዊ መደብ ዘለና ናይ ልምዓት መደባት ኣካል ናቱ ኮይኑ፣ ኣብ ምፍዋስ ማይ ኩዖን ኣብ ምግራብ፣ ኣብ ከምኡ ዘጠቓልል ኮይኑ፣ ብፍላይ እዚ ኣብ 2022 ዝተዛዘመ ፕሮጀክት ግን፣ ዝተመሓየሸ ምሕደራ ጸረ ባልዕ እዩ ዝብል ማለት እዩ። ንደቂ ኣንስትዮ ተባሂሉ ዝተኸለለ ሕሩም ሕዛእቲ ኣብ ጽቡቕ ደረጃ ብምብጽሑ፣ ቀጻልነቱ ንምውሓስ ናብ ኮም ክሰጋገር ከም ተገብረ እውን ኣረዲኣ። ሕጂ እዚ ፕሮጀክት እዚ ዕዉት እዩ ናይ ብሓቂ ኢልና ኣብ ገምጋም ስለ ዝገምገምናዮ፣ ብዓቢኡ ከኣ ናብ ኮም ኣሰጋጊርናዮ። ነዊሕ ዓመታትን ዝሓለፋ ሰለስተ ፕሮጀክትታት ናብ ኮም ተሰጋጊረን ከለዋ ግን ከኣ ዕዉታት ኮይነን ከኣ ይቕጽላ ኣለዋ ማለት እዩ። ሓለዋ ናይቲ ግራብ ይኹን ነቲ ዝጠፍአ ሓሓድሽ እንዳተተኽለ እንዳተካእካዮ ምኻድ፣ ተቖሪጹ እውን ኣብ መዓላ ኮም ዝውዕለሉ ዝበጽሓ ሕዛእቲ ኣለዋና ማለት እዩ። ፕሮጀክት ስለ ዝኾነ ስለ ተዛዘመ ተገምጊሙ ተረኪብዎ እዩ ኮም። ብዓቢኡ ኸኣ ንኡ ዝምልከት ኣካል ኣሎ፣ ሚኒስትሪ ሕርሻ ኣሎ ማለት እዩ። ብዘይካዚ ኣብ ንኡስ ዞባታት ሓልሓል፣ ገለብ፣ ዓተከሌዛን ዒላበርዕድን ን20 ደቂ ኣንስትዮ ዘመናዊ ቆፎ ንህቢ ምስ ምሉእ ዕጥቂ ከም ተዓደለን ኣስታት 60,000 ናቕፋ ገንዘባዊ ደገፍ ከም ተገብረለንን ብምግላጽ፣ ኣብ መንጎ ሓረስቶትን ክኢላታት ሕርሻን ጥቡቕ ዝምድና ብምምስራት ዘድሊ ሓገዛት ክረኽባሉ ዝኽእላ ባይታ እውን ከም ተጣጥሐ ኣረዲኣ። 20 ደቂ ኣንስትዮ ካብ ንኡስ ዞባ ሓልሓል፣ ገለብ፣ ዓተከሌዛን ዒላበርዕድ ኣብ ኣርባዕተ ንኡሳን ዞባታት ሓሓሙሽተ ደቂ ኣንስትዮ ብቆፎ ንህቢ ከም ዝጣየሳ ተገይሩ። እዚ ብክኢላታት እንታይ እዩ እኹል ትምህርቲ ተዋሂብወን እኹል ዕጥቂ ናይ ቆፎ ንህቢ፣ ቆፎ ንህቢ ከዓ ከክልተ ተዋሂበን ዘመናዊ ቆፎ ንህቢ እዩ ማለት እዩ። ሕጂ እዚ እንታይ እዩ እንኮላይ ነቲ ንህቢ ክገዝኦ ተባሂሉ ከዓኒ መበገሲ ከዓኒ መግዝኢ ናይ ቆፎ ንህቢ ተባሂሉ ከዓ እንኮላይ ባጀት ከም ዝሕገዛ ኣስታት 60,000 ዝኸውን ወፃኢታት ተገይሩ ኣሎ ማለት እዩ። ወይዘሮ ትርሓስ ኣብ መወዳእታ ኣብዚ ሒዝናዮ ዘለና ዓመት ደቂ ኣንስትዮ ብዝቐሰምኦ ሞያ ኣብ ማሕበር ተጠርኒፈን ዝሰርሓሉ ባይታ ምጥጣሕ፣ ኣብ ምርባሕ ንህቢ ንዝነጥፋ ቆፎታት ምዕዳል፣ ከምኡውን ምስ መጨጨይ ፍልፍል ዘላሊ ስልጠና ምውዳብ ካብቲ ተታሒዙ ዘሎ መደባት ምዃኑ ሓቢራ። ሃማደኤ ጨንፈር ዞባ ዓንሰባ ምስ ናይ ስራሕ መሻርኽቱ ብምውህሃድ ዓቕሚ ደቂ ኣንስትዮ ንምምዕባል ዝሕግዝ ሞያዊ ስልጠናታት ክውድብ ምጽንሑ ዝፍለጥ እዩ። ኣብ ንኡስ ዞባ ፈሮ እናሳዕረረ ዝመጽእ ዘሎ ምብራስ ኣግራብ ንምግታእ ዝካየድ ጻዕሪ ውጽኢት ንኽርከቦ ብስጉምቲ ክስነ ከም ዝግባእ ተገሊጹ። ኣመሓዳሪ እቲ ንኡስ ዞባ ኣቶ ዑስማን ዓረፋ ምስ ወከልቲ ህዝብን ዝምልከቶም ኣካላትን ኣብ ዝገበሮ ርክብ፣ ኣብ ምብራቓዊ ኣጻድፍ ገኒኑ ዘሎ ተርእዮ ብርሰት ኣግራብ ንምቑጻይ ኣብቲ ዘይሕጋዊ ተግባር ዝተዋፈሩ ሰባት ብምትሕብባር ህዝብን ምምሕዳራትን ይተሓዙ እኳ እንተለዉ፣ እቲ ተርእዮ ስለ ዘይተገትአ ንቑሕ ተሳትፎ ኮም ኣገዳሲ ምዃኑ ሓቢሩ። ዕቃበ ማይን ሓመድን ኣካል ዕቃበ ኣከባብን ሃብቲ ገረብን ምዃኑ ጠቒሱ ድማ፣ ዝሓለፈ ዓመት ኣስታት 9,000 ነበርቲ ዝተሳተፍዎ ንጥፈታት ምስራሕ ዛላን ከትርን ከም እተሰላሰለ፣ ኣብ ዓድታት ዳናንሎ፣ ድንጉለ፣ ጊርጋሮ፣ ኡምለን ዑመር ቃብረን ድማ ኣስታት 16,000 ፈልስታት ከም እተተኽለን ኣብ ጽቡቕ ደረጃ ከም ዝበጽሐን ኣረዲኡ። ኣቶ ዑስማን ኣስዒቡ፣ ኣብዚ ዓመት እዚ ምእካብ ግብሪ መንግስቲ፣ ምድንፋዕ ሕሩም ሕዛእቲ፣ ምሕያል ንጥፈታት ምዕቃብ ማይን ሓመድን፣ ከምኡውን ምትእትታው ውሕሉል ምሕደራ ፕሮጀክታት ቀረብ ማይ ቀዳምነት ዝወሃቦ መደባት ከም ዝኾነ ገሊጹ። ተሳተፍቲ ብወገኖም፣ ሕጽረት ዝስተ ማይ ሓውሲ ከተማ ፎሮን ምምሕዳር ከባቢ ማልካን ፍታሕ ክናደየሉ፣ ኣብ ሓውሲ ከተማ ፎሮ ንመንበርን ትካላትን ዝኸውን መሬት ክዕደል፣ ኩባንያ መጓዓዝያ ሓራት ኣብ መስመር ፎሮ ዳናንሎ ኣገልግሎት ክጅምር፣ ኮድ 1 መካይን ድማ ዕቱብ ምክትታል ክግበረለን ዝብል ለበዋታትን ርእይቶታትን ኣቕሪቦም። ንኡስ ዞባ ፎሮ ልዕሊ 46,000 ነበርቲ ኣለውዎ። ባህሊ ንባብ ኣብ ቆልዑን መንእሰያትን ንምኹስኳስ ተራ ወለድን ኣብያተ ትምህርትን ክዓዝዝ ኣካያዲ ስራሕ ቤት ንባብ ኣስመራ መምህር ኤፍሬም ማቴዎስ ጸዊዑ። ኣብ እዋን ንእስነት ዝጥረ ባህሊ ንባብ መሰረት ናይቲ ብቑዕን ተወዳዳርን ወለዶ ንምህናጽ ዝካየድ ጻዕሪ ከም ዝኾነ ዝጠቐሰ መምህር ኤፍሬም፣ ወለድን መምህራንን ኣርኣያ ክኾኑን ጸላዊ ኣበርክቶ ክህልዎምን ተላብዩ። ንዕማማት ቤት ንባብ ኣስመራ ኣመልኪቱ ኣብ ዝሃቦ ሓበሬታ፣ ምስ ሃገራዊ ስርዓተ ትምህርቲ ዝሳነ ናይ መጻሕፍትን ጽሑፋትን ቀረብ ምግባር፣ ኣብ ቆልዑን መንእሰያትን ናይ ንባብ ባህሊ ንምስራጽ ምጽዓር፣ ምርምር ንዘካየዱ እዋናውን ኣገዳስን ሓበሬታ ምስናቕ፣ ንምዕባለ ንባብን ስነ ጽሑፍን ድርኺት ዝፈጥሩ ጽሑፋት ምቕራብ፣ ከምኡውን ዝተፈላለዩ ሞያውያን ብምዕዳም ስልጠናታትን ሰሚናራትን ምሃብ ከም ዘጠቓልል ገሊጹ። ኣብቲ ቤት ንባብ ኣስታት 8,000 መወከሲታትን ካልእ መጻሕፍትን ከምኡውን መጽሔታትን ጋዜጣታትን ከም ዘሎ ጠቒሱ ድማ፣ ኣንበብቲ ብኣባልነት ተመዝጊቦም ተለቂሖም ከንብቡን ክጥቀሙን ከም ዝኽእሉ ኣረዲኡ። መዓልታዊ ካብ 200 ክሳብ 300 ሰባት ከም ዝእንገዱ፣ ከምኡውን ኣንበብቲ ኣብ ኮምፒውተራትን ሞባይላትን ከንብብሉ ዝኽእሉ ክሳብ 300 ሜትሮ ዝዝርጋሕ ዲጂታላዊ ቤት ንባብ ከም ዘሎ ኣብሪሁ። ዝስዕብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ውድብ ሕቡራት ሃገራት ኣብ ክሊ ኣየር ምብራቓዊ ሸነኽ ዴሞክራሲያዊት ሪፓብሊክ ኮንጎ ከካይዶ ንዝጸንሐ ተልእኾታት ከም ዘወንዘፎ ኣፍሊጡ። እቲ ውድብ ነቲ ስጉምቲ ዝወሰደ፣ ሰብኣዊ ረድኤት ኣብ ምብጽጻሕ ከም እተዋፈረት ኣብ ልዕሊ ዝገለጻ ነፋሪቱ መጥቃዕቲ ከም እተኻየደ ብምሕባር እዩ። በቲ መጥቃዕቲ ዝወረደ ሰብኣዊ ክሳራታት ከም ዘየለ ዝገለጸ ሕቡራት ሃገራት፣ ተወሳኺ ፍጻሜ ንምግታእ ኣብቲ ከባቢ ዝካየድ በረራታት ንዘይተወሰነ ግዜ ከም እተቋረጸ ኣረዲኡ። ሓላፍነት ናይቲ ኣብ ሳልስቲ እዚ ኣብ ክሊ ኣየር ኣውራጃ ኪቩ ዝተፈጸመ መጥቃዕቲ ዝወሰደ ኣካል ዛጊት የለን። ኣብ ምብራቓዊ ሸነኽ ዴሞክራሲያዊት ሪፓብሊክ ኮንጎ ኣብ ልዕሊ ነፋሪት ውድብ ሕቡራት ሃገራት መጥቃዕቲ ክካየድ ኣብ ውሽጢ ሓደ ወርሒ ንኻልኣይ ግዜ ምዃኑ ጸብጻባት የረድኡ። ውድብ ሕቡራት ሃገራት ጸጥታ ንምውሓስ ብዝብል ምኽንያት ኣብ ዴሞክራሲያዊት ሪፓብሊክ ኮንጎ ኣሽሓት ዓቃብ ሰላም ሰራዊት ኣዋፊሩ ከም ዘሎ፣ እንተኾነ ግና ጸጥታዊ ቅልውላው ናይታ ሃገር እናኸረረ ይኸይድ ከም ዘሎ ናይ ቀረባ ተዓዘብቲ ይጠቕሱ። እቲ ኩነታት ብፍላይ ካብ መወዳእታ 2021 ኣብ መንጎ ሰራዊት ኮንጎን M23 ዝተባህለ ዕጡቕ ጉጅለን ሓድሽ ግጭት ድሕሪ ምውልዑ መሊሱ ከም ዝገደደ ጸብጻባት የረድኡ። ኤውሮጳዊ ሕብረትን ብሪጣንያን ኣብ ጉዳይ ሰሜን ኣየርላንድ ኣብ ስምምዕ ከም ዝበጽሑ ኣፍሊጦም። እቲ ስምምዕ ቀዳማይ ሚኒስተር ብሪጣንያ ሪሺ ሱናክን ፕሬዚደንት ኮሚሽን ኤውሮጳ ኡርሱላ ቮንደር ሌየንን ትማሊ 27 ለካቲት ኣብ ዘካየድዎ ዝርርብ እዩ ተበጺሑ። ብመሰረት እዚ ስምምዕ ኣብ መንጎ ብሪጣንያን ሰሜን ኣየርላንድን ናጻ ምንቅስቓስ ህዝብን ንግዳዊ ንጥፈታትን ክህሉ ምዃኑ ተፈሊጡ። ብሪጣንያ ኣብ 2020 ካብ ኣባልነት ኤውሮጳዊ ሕብረት ድሕሪ ምውጻኣ፣ ጉዳይ ሰሜን ኣየርላንድ ተንጠልጢሉ ምጽንሑ ዝጠቐሱ ጸብጻባት፣ እዚ ተበጺሑ ዘሎ ስምምዕ ብፍላይ ኣብ ንግዳዊ ንጥፈታት ሓድሽ ምዕራፍ ዝኸፍት ምዃኑ የረድኡ። ገለ ወገናት ብሪጣንያ ነቲ ስምምዕ ዘለዎም ተቓውሞ ይገልጹ እኳ እንተለዉ፣ እቲ ስምምዕ ብዝያዳ ንህዝቢ ሰሜን ኣየርላንድ ዝህልዎ ንግዳውን ማሕበረ ቁጠባውን ረብሓታት ቀሊል ከም ዘይከውን ይግለጽ። ብዘይካዚ እቲ ስምምዕ ነቲ ኣብ መንጎ ኤውሮጳዊ ሕብረትን ብሪጣንያን ዝጸንሐ ፍልልያት ኣብ ምጽባብ ኣገዳሲ ምዃኑ እውን ይሕበር። ክልቲኦም ወገናት ኣብቲ ጉዳይ ከካይድዎ ዝጸንሑ ዲፕሎማስያዊ ርክባት ዝጥቀስ ፍረ ከምጽእ ከም ዘይጸንሐ ጸብጻባት የረድኡ። ብራዚል መራኽብ ኲናት ኢራን ኣብ ማያዊ ግዝኣታ ክንቀሳቐሳ ምፍቃዳ ንኣሜሪካ ኣቖጢዑ። ክልተ መራኽብ ኲናት ኢራን ትማሊ 27 ለካቲት ኣብ ማያዊ ግዝኣት ብራዚል ከም ዝኣተዋን ክሳብ 4 መጋቢት ኣብቲ ከባቢ ከም ዝጸንሓን እዩ ዝግለጽ ዘሎ። ዕላማ እቲ ተልእኾ ወተሃደራዊ ዝምድናታት ኢራንን ብራዚልን ንምድንፋዕ ምዃኑ እዩ ዝቃላሕ ዘሎ። እቲ ስጉምቲ ንጸጥታ ላቲን ኣሜሪካ ብኣሉታ ዝጸሉ ምዃኑ ዝገለጸት ኣሜሪካ፣ ንምዕባለታቱ ብዕቱብ ትከታተሎ ከም ዘላ ሓቢራ። ኣሜሪካ ምስ ዝመረጸተን ሃገራት ዝምድናታት እናመስረተት፣ ካልኦት ሃገራት ንዝወስድኦ ተመሳሳሊ ስጉምትታት ክትቃወሞ ምጽንሓ ይፍለጥ። ኢራን ምስ ሃገራት ላቲን ኣሜሪካ ዘለዋ ኩሉ መዳያዊ ዝምድናታት ንምድንፋዕ ብዕቱብ ከም እትሰርሕ ክትሕብር ጸኒሓ ኣላ። እዚ ኣብ ምዕራባዊ ማያታ ናይቲ ዞባ ተካይዶ ዘላ ምንቅስቓስ መራኽብ ነቲ ተልእኾ ዝድርዕ ምዃኑ ድማ ሓቢራ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ኣብ ደቡባዊ ቀይሕ ባሕሪ ኣብ ምምልማል ስፖርታውያን ህጻናት ኣተኩሮ ክግበር ኣምባሳደር ዘመደ ተኽለ ጸዊዑ። ሚኒስትር ትምህርቲ መደባት ምጥፋእ መሃይምነት ዝምዝገን ውጽኢት የመዝግብ ከም ዘሎ ገሊጹ። ኣብ ኣቑርደት ብጸባን ስጋን ዝኽሰቱ ተመሓላለፍቲ ሕማማት ንምግታእ ኣብ ዝሕግዙ ሜላታት ተዘትዩ። ሕቡራት ሃገራት ኣብ ክሊ ኣየር ምብራቓዊ ኮንጎ ከካይዶ ንዝጸንሐ ተልእኾታት ከም ዘወንዘፎ ሓቢሩ። ኤውሮጳዊ ሕብረትን ብሪጣንያን ኣብ ጉዳይ ሰሜን ኣየርላንድ ኣብ ስምምዕ ከም ዝበጽሑ ገሊጾም። ብራዚል መራኽብ ኲናት ኢራን ኣብ ማያዊ ግዝኣታ ክንቀሳቐሳ ምፍቃዳ ንኣሜሪካ ኣቖጢዑ። ናይዚ ሰዓት ዜና ኣብዚ ይዛዘም። ምስ ተረፉ መርባት ኤር ቲቪ ንሓድገኩም። ብወገና መዓልቲ።